داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبسو موزيك قرب مكتالكم نعدم أب ديمقراطية ريبابليك كونغو أمباسادر إيطاليا زقتلو نحلفات تفريدوم بعشران سلسن لكاتيت كل تشحن إسران حدن أمباسادر إيطاليا أب ديمقراطية ريبابليك كونغو خينو زقلقل زنبرة ودربعان سلسن عمت لوكا أتاناسيو روتشرو أب التبهال قشت كاد زنبرة نايبت مرتمدب نمبصح أب زقو عزلو زنبرة أوان أب لعلي زقو عزلن زنبرة كافلاي مكاين بزيت فلتو عطوغات متقعد تفنيولن أمباسادر لوكان بتصوتون زقو عزلن زنبرو مكاين ناي ودب حبرات هاجرات ودب مقبع عالم كنسنين شدشته عطوقات متقعت بمقوار ناي جويا فتنة تخايدلن نت متقعت نمكل خل أبت كباب زنبرو حزوبوتا زحلو فروستال ناي تغسلو بمكياد نت ناي جويا فتنة كفشلو وكان تفتنو أي تعاوتون بيت متقعتي أمباسادر لوكان حدا خالي إيطالياوي حلاوي فيتوريو كمون مصطفى ميلانبوس تبع كونغو مرح مكينان كم استقتلو بفلايت أمباسادر توجيو أب هوسبيتال حرموسادو عرفو أبت نتقتلت كابزا كادو شدشت عطوقات اتم حموشته اب كل تشحن اسران كلتن تتحيزهم افردق اربون كلو بزت تخايدلهم فرداو مسرح نحلفت ما اثرتك اصعو تبين لهم الله طبقات استقتله امباسادر توم عطوات بموت قصعو تلابيكوان تنبره ايسلطون بز مخنيات دما يغبايك بالمخانو غليصلو اتمت قعتي اما جمرتا من كم زكايدو اتمات قعتي ناي عطق جله ابالات كم زخونو ايتفلطنيرو ሚኒስትር ውሽጣዊ ጉዳይ ዲሞክራሲያዊት ሪፐብሊክ ኮንጎ ግን ነቲ ቅትለት ዘካየዱ ንሩዋንዳ ነፃ ንምውፃእ ኣብ መሬት ኮንጎ ዝንቀሳቐሱ ዘለዉ ካብ ቀቢላ ሁቱ ከም ዝኾኑ ግምቱ ሂቡ ነይሩ ኣብ ልዕሊ ቀተልቲ ብዝተገብረ መርመራ ግን እቶም ቀተልቲ ነቲ ኣምባሳደርን ሓላዊኡን ጆሆ ሒዞም መንግስቲ ኢጣልያ መውፅኢ ቤዛ ሚልዮናት ዩሮ ክኸፍል ክሓቱ ሓሲቦም ከም ዝነበሩ ነቶም ሰባት ክቐትሉ ዝኾነ ሓሳብ ከም ዘይነበሮም ገሊፆም ድሕሪዚ እቶም ንሩዋንዳ ነፃ ንምውፃእ ዝቃለሱ ዕጡቓት መንግስት ኮንጎ ናይ ዝገበረሎም ጠቐነ ይቕሬታ ክሓቶም ሓቲቶም ኣለዉ ኣብ ኮንጎ አንጻር መንግስታት ብሩንዲ ሪፐብሊክ ማእከላይ ኣፍሪቃን ኡጋንዳን ዝንቀሳቐሱ ዕጡቓት እውን ከም ዘለዉ ምዕራባዊ ክፋል ኮንጎ ውሕስነት ዘይብሉ ዞባ ከም ዝኾነ ይግለጽ ከም ልሙድ ዲፕሎማሰኛታት ይኹኑ ሰራሕተኛታት ውድብ ሕብራት ሃገራት ኣብ ዝንቀሳቐስሉ ኣብ ትሕቲ ጽኑዕ ሓለዋዮም ዝገብርዎ ነይሮም ኣምባሳደር ሉካን ኣታናሲዮ ኣብ ዝንቀሳቐሰሉ ዝነበረ እዋን ግን ክልተ መካይን ጥራይ ከም ዝነበራ ተገሊጹ أمباسادر لوكان أب كل تشحن 17 وكيل إيطاليا خوينو أب كونغو سرح خجمر انكلو أقدمو أب كل تشحن 3 دبلومات خوينو أب موروكو دحر دما أب نيجيريا سريحو بز دما أب أفريقيا دبلومات كوينكا ناي مسرح ديمقراط صنيحو ديمقراطية ريبابليك كونغو نحايلو عمتات أوشت أو جتشتن كاب قرابة هاجرات زلحمة زي من رجاء كتحمس صنيحة كاب شحن 994 كساب كل تشحن 3 راي أستاد 5 مليون سبات هيوتهم كسنن كلو 10 مليونات دما كاب بيت نبرتهم تمزابيلهم يوم دحر خل التشحن 3 أب تهاجر تزامد سلام كسفن تسواقات نبيرون تنبره أب سفيح عرباو كفالة تهاجر نيوشت هاجر يخون عن عرب كابا هاجرات زلو منقستاز زك أومو حيلتات بمسانهم أمر رجاء كبتصح أي كألن بزد ما من رجاء نمسفان 10 شعات تشح سراويت عقبت سلام ودو حبرات هاجرات زكاتته أب علم زعابي سرحيت أب تهاجر كايدالو انت غنا عقبت سلام سراويت سلام كعقوبكوا ابتهاجر انتلو كاب معسكراتهم حليفهم انصار عطقات زكايدو زرئن فتات كم زيبلوميو زنقر نيجر دلتا كوبانيا نداد شيل بكلاوري دوغنسو ابيت فردي يعود كوبانيا نداد شيل اب نيجيريا بحفشا اب نيجر دلتا دما بفلاي بزوردو قدات ببوانو كخصصن افردخ قربن ناي زوردو قدات كحساك خفل كحتتن صنيحو انت خونه اتو كوبانيا ام مبزحتو كستات تعويتيو اتو كوبانيا زحلفو رحله كاتيت ب 13 نيجيرياوين تخصيصو اب العلواي بيت فردي كتما لندن بريطانيا كقربن كلو ككايد دحر زصنحه فرداو مسرح اتو كوبانيا بزي مقطعتن مخفال كحسان ابستوها بفردي تعويتو أب كل تشحن 11 بونغو أبستبهله كوبانيا شلاب سرحلو ناي ندادي معدن مأكل أسات 14 برميل ندادي نابايتا ببلحاخو موت زلحاخو ندادي نابروبا بمحواسو نمايات مريزو بسان كدوما أبروباز نوبرو عساتات كموتون كلو مايرواز ستايون زتحاتمون سترابيتات بفلاي دما هتسانات كحموت أنيحهم أقوله أبتبهال عد زغمتو أسات 14 حسابات عسا قفيفهم زناور بمنبارهم بتزورد قرآت أو واحد مقبن قد أبان عبهاسي هوريدو
ኣብ ልዕሊ ኩባንያ ሼል ነዳዲ ዝቐረበ ክስ ድማ እቲ ኩባንያ ካሕሳ ክኸፍልን ዘውረዶ ብከላ ከጽርዮን ዝጠልብ ነይሩ። እንተኾነ ቤት ፍርዲ ነቲ ዝቐረበ ክስ ነጺግዎ። እቲ ውሳኔ ድማ ንሓያሎ ተጣበቕቲ መሰላት ኣቆጢዑ ይርከብ። ኣብ ዝሓለፈ 12 ዓመት 55 ናይ ነዳዲ ምልሓኽ ሓደጋታት ክወርድ ጸኒሑ። ውድብ ተጣበቕቲ ሰብኣዊ መሰላት ኣምነስቲ ኢንተርናሽናል ንዞባ ደልታ ኣብ ዓለም ተኣዝዩ ዝተበከለ ከባቢሉ ክጽውዖ እንከሎ ሼል ዝርከቦም ነቲ ብከላ ዘስዓቡ ኩባንያታት ዘውረድኦ ብከላ ከጽርያ ጸውዒ ኣሎ። ኩባንያ ነዳዲ ሼል ኣብ ናይጀርያ ኣዝዩ ጸልማት ታሪኽ እዩ ዘለዎ። ኣብ 1937 እዩ ኣብ ናይጀርያ ኣትዩ። ዕደናዊ መጽናዕቲ ድሕሪ ምክያድ ካብ 1958 ናትሒዙ ካብ ኒጀር ደልታ ነዳዲ ብምዕዳን ኣብ ዕዳጋታት ዓለም ከም ዘውዕል ገይሩ። ዕደና ነዳዲ ንኩባንያታት ይኹን መንግስታት ኣኽሳቢ ንግዲ ብምዃኑ ኣብቲ መጀመርታ ብእወታ ይዝረአ ነይሩ። ድሕሪ ናይ 10ታት ዓመታት ዕደና ኣብ 1990ታት ኣብ ደቡብ ናይጀርያ ኦጎኒላንድ ኣብ ዝተባህለ ከባቢታት ዝነብሩ ኣህዛብ ካብ መሬቶም ካብ ዝፈሓር ዕደና ነዳዲ ዝኾነ መኽሰብ ኣይረኸቡን። ብኣንጻሩ ናይ ሕርሻ መሬቶም ይኹን ሩባታቶም ካብቲ ቦታት ብዝልሑቕ ነዳዲ ተበኪሉ። መሬቶም ምህርቲ ምፍራይ ኣብዩ፣ ኣብ ሩባታቶም ዝነበሩ ዓሳታት ድማ ጸኒቶም። ህዝቢ ዝሰትዮ ጽሩይ ማይ ሲኢኑ ጥራይ ዘይኮነ እቲ ክሰትዮ ዝግደድ ብነዳዲ ዝተበከለ ብምንባሩ ንሕማም መንሽሮ ዘቃልዕ ነይሩ። ዝመረሮ ህዝቢ ሰላማዊ ሰልፍታት ብምክያድ ኩባንያ ነዳዲ ሼል ካብ መሬቶም ክወፅቕ ጽውዑ ጀሚሮም። እንተኾነ ኩባንያ ነዳዲ ሼል ካብ ናይጀርያ እንተወፂኡ ናይ ቢልዮናት ዶላራት ክሳራ ከገጥሞ እዩ ወይ ክረኽቦ ዝኽእል ዝነበረ መኽሰብ ክረክብ ኣይክእልን እዩ። በዚ ምኽንያት እቲ ኩባንያ ኣብ ክንዲ ምስ ህዝቢ ምስ መንግስቲ ክሻርኽ መሪጹ። መንግስቲ ናይጀርያ ብወገኑ ዝበዝሕ መንግስታዊ ባጀቱ ካብ ኣታዊ ነዳዲ ስለ ዝረክብ ናይ ህዝቢ ጥርዓን ኣይዓጠጦን። መንግስቲ እውን ምስ ኩባንያ ነዳዲ ሼል ጸቂሕ ሒዙ። ሃብታም ኩባንያ ሼልን መንግስትን ቀጻልነት ናይ ነዳዲ ዕደንኦም ንምርጋጽ ኣንጻር ናዕቢ ዘካይዱ ዜጋታት ሓይሊ ሰራዊት ክጥቀሙ እዮም መሪጾም። ኣብ ጎኒ ህዝቢ ክኸውን ዝግብኦ ዝነበረ ሰራዊት ብወገኑ ትእዛዝ መንግስትን ኩባንያ ነዳድን ብምቕባል ኣብ ልዕሊ ሰላማዊ ሰልፊ ዘካይዱ ሰላማውያን ሰባት ብጠያይ ዝተሰነየ ሓይሊ ዝተሓወሶ መጥቃዕታት ኣካይዱ። በዚ ድማ 80 ናይጀርያውያን ክቕተሉ እንከለዉ 600 ኣባይቲ ተቓጺሉ። እዚ ድማ ኣታዊ ነዳዲ ንምዕቃብ ኣብ ልዕሊ ዝተወስደ ገበን ኮይኑ ታሪኽ ኩባንያ ነዳዲ ሼል ኣብ 1833 እዩ ዝጅምር። ማርኮስ ሳሙኤል ዝተባህለ ብሪጣንያዊ ነጋዳይ ምስ ሃገራት ርሑቕ ምብራቕ ናይ ምምጻእን ምልኣኽን ንግዲ የካየድ ነይሩ። ኣብቲ እዋን ዛዕጎል ወይ ድማ ብልምዲ ዓጽሚ ዓሳ ዝበሃል ሼል ኣኽሳቢ ኮይኑ ስለ ዝረኸቦ ብብስሒ ናብ ብሪጣንያን ኤውሮጳን የመጽእ ነይሩ። ማርኮስ ሳሙኤል ምስ ሞተ ክልተ ስሙን ንግዱን ዘውረሶም ማርኮስን ሳሙኤልን ዝተባህሉ ውሉዳቱ ናይ ኣቦኦም ንግዲ ቀጺሎሞ። እንተኾነ ካብ መዓልታት ሓደ እዋን 1890 ኣብ ምብራቕ ኤውሮጳ ከባቢ ጸሊም ባሕሪ ነዳዲ ዓብ ንግዲ ከም ዝኾነ ተገንዚቦም። እዞም ክልተ ኣሕዋት ናይ ምምጻእን ምልኣኽን ንግዲ ራሕሪሖም ኣብ ምዕዳን ነዳዲ ክነጥፉ ወሲኖም። ኩባንያኦም ምስ ናይ ዕደና ተመክሮ ዝነበራ ኔዘርላንዳዊት ናይ ነዳዲ ዕደና ኩባንያ ጸንቢሮማ። ስምታ ዝተጸንበረት ሓዳስ ኩባንያ ድማ ሼል ኢሎማ። ኩባንያ ነዳዲ ሼል ኣብ መጀመርታ ምስ ቀዲመን ዝተመስረታ ኩባንያታት ተወዳዲሩ ክዕወት ኣይከኣለን። ክቕጽል እውን ዓብ ብድሆ ገጢሞ ንዕድልቲ ኩባንያ ክብል ኣብ 1914 ቀዳማይ ኩናት ዓለም ጀሚሩ መንግስቲ ብሪጣንያ ድማ ኩሉ ንወተሃደራዊ ዕላማታት ዝጥቀመሉ ነዳዲ ካብ ሼል ክወስድ ተሰሚዑ። ቀዳማይ ኩናት ዓለም ንኩባንያ ሼል ኣኽሲብዎ ጥራይ ዘይኮነ ሓደ ካብ ዝዓበዩ ናይ ንግዲ ትካላት ክኸውን ኣብቂዕዎ። እንተኾነ ሓደ ኩባንያ ነዳዲ ምስ ፍሕፍሑን ቀጻልነቱን ከረጋግጽ እንተኾይኑ ኣብ ፍቑዶ ሃገራት እናኸደ ዕቑር ነዳዲ ክደስስ ነይርዎ። ናይ ሽዑ ግዜ ሃብታማት ሃገራት ከም ሕቡራት መንግስታት ኣሜሪካ ዕቑር ናይ ነዳዲ ሃብተን ከይትንከፍ ይከላኸላ ብምንባረን ሓያሎ ኩባንያታት ናብ ሃገራት ዓረብን ኣፍሪቃን ኢና ማዕድን። ድኻታት ሃገራት ግና ዋጋ ነዳዲ ብግቡእ ዝርዳእ እኳ እንተኾና ንገዛእ ርእሰን ክጥቀማ ክብላ ናይ ዕደና ፍቓድ ብቐሊሉ እየን ዝህባይ ነይረን። ኩባንያ ነዳዲ ሼል ነዚ ዕድል ብምጥቃሚው ብእዋኑ ናብ ናይጀርያ ዝመጸ። ኣብቲ ሃገር ዘሎ ብልሽውና ብምጥቃም ድማ ክሳብ ለይተሎሚ ተጠቃሚ ክኸውን ክኢሉ ኣሎ። ከምቲ ኣቐዲሙ ዝተገልጸ ኩባንያ ሼልን መንግስቲ ናይጀርያን ብፍላይ ድማ ሰበስልጣን ተጠቀምቲ ኮይኖም ብኣንጻሩ ህዝቢ መሬቱ ካብ ምብካል ሓሊፉን ብሕማም መንሽሮ ክሳቐይን ዝረኸቦ መኽሰቡን ኣይነበሮን። ከምቲ ዝተገልጸ ሰራዊት 80 ናይጀርያውያን ቀቲሉ 600 ኣባይቲ ተቓጺሉ።
إذ مغزفت زيغاتات فتحن مركاب توسخ سلامو سلفتات تخايدو حدا كم مرحتي السلفتات صحافن تقالايساين معقبا كبابن كاب سارويوا استبهل نيرو أبشحن 993 سارويوا زتقتلو نيجيروان فتح خرخبون كوبانيا نداد الشل كام نيجيريا كوتسن زتقلب زيغونت أو سلامو سلف مريحو تقالاساي سارويوا صعب تخركب جميرو نتفتات شل دما تعناقفو أب حدا أقاتامي زتقطع من السيات سرحتن يغاز شل بمجواي قتلومم بز مخنيات زرخبة سراويت نيجيريا ولا كوا سارويوا أمونغو قتلتن تزينبرا نسخا زوعوا عكايو بزبل مخنيت مشومون تبتصوتو بمحنقتي نموت تفريدو تقتلو إزي نتصور مالغتن هزبيونيرو نسو دما أم مخصب شل انتا تعناقفكم مقطعتكم موتيون بالينيرو نيجيروان أب هاجرم نفتحت أوي عم سينوم بمتناح دحر أستا 3 عامات بعلت بيت سارويوا التركبن قال أنستي بسراويت نيجيريا استقتلو سلفنياتات كاب هاجرن وطئي أما أكلاي بيت صحفة كوبانيا شيل زركبو أب نيزرلاند زهيج كس مسريتن أبتي أب كل تشحن 10 شوعاتن جمرة فرداو مسرح أب قتل السلفنياتات كأتاو إيد كم زنبرو مرتعو كركب كم زي تخالة تقليتو انتخونا شل أقدمو 15 مليون دولار كخفل بمسومعو اتفرداوي مسرح تزازيمو 15 مليون دما أمونغو صبوتان استقتلون أنستي كم زما راح تجيرو أحزاب نيجر دلتا بحفشا أبدوب نيجر مزومتو إزوم أحزاب فلق نيجر ناب أتلانتيكا وكيانو سابزت انبرلو جاليداتات وحايز دلتاز أمتو خينوم مريتهم لموع نحر شازمتش بمايت أوري عساتات زفريلو نيرو እቶም ኣህዛብ ድማ ብውፅኢት ሕርሻን ዓሳን ይናበሩ ነይሮም ኣብዚ ሕጂ እዋን ግን ብሽቕለት ኣልቦነት ኣብ ናይጀርያ ኣብ ቀዳማይ ተሰሪዖም ዓድታቶም ትሕተ ቅርፅን መሳለጥያታትን ዘይብሉ ኮይኑ ተሪፉ ማያቶምን ናይ ሕርሻ መሬቶምን ብነዳድን ኬሚካላትን ተበኪሉ ይርከብ ዕድና ነዳዲ ናይጀርያ ልዕሊ 3 ዓመታት ኣውፂሩሉ ብዘሎ እዋን መንግስትን ዓለም ለኻውያን ኩባንያታትን ካብዚ ዕድና ቢልዮናት ዶላራት ከሲበን እዚ ግን ብዋጋ ዜጋታት ናይጀርያ ብፍላይ ድማ ደቀባት ኒጀር ደልታ ይኾይኑ ዝተረኽበ ናይ ቢልዮናት ዶላራት መክሰብ ተመሊሱ ኣብቲ ነዳዲ ዝዕደነሉ ከባቢታት ተዋፊሩ ንዜጋታት ዕድል ናይ ስራሕ ክፈጥር ኣይከኣለን ትሕተ ቅርፂ ከም ኣብያተ ትምህርቲ ሆስፒታላት መንበረ ኣባይቲ መጓዓዝያን ካልእ ናይ ተሃንፀን ብሓፈሻ ማሕበረ ቁጠባዊ ለውጢ የምፀን እቲ ዝበኣሰ ድማ ከምቲ ዝተገልጸ ካብ ናይ ዕደና ቦታታትን ቱቦታትን ዝልሓኸ ሚልዮናት በራሚል ነዳድን ኬሚካላትን ንማያት ኒጀር ደልታ በኪሉ ዓሳታት ቀቲሉ ኣብ ዝሕረስ መሬት ሰሪቡ መሬት ፍርያምነት ክህልዎ ዓንቂፉ ኣህዛብ ኒጀር ደልታ ወሓይዝ ንዝስተማይን መሕፀቢ ኣካላትን ዝጥቀሙሎም ብምዃኖም ንሕማም መንሽሮን ናይ ቆርበት ሕማማትን ኣቃሊዖሞም ህዝቢ ኒጀር ደልታ ተኻፋሊ ጸጋታት ሃብቲ ነዳዲ ክኸውን ካብ ድኽነት ክናገፍ ብዝተፈላለየ መንገዲ ንመንግስቲ ናይጀርያ ጻውዒት ከቕርብ ጸኒሑ እንተኾነ ጸማም እዝኒ ተዋሂብዎ ወይ እውን ኣዝዩ ውሑድ ቆላሕታ ተገይሩሉ ኣፍሪቃ ዝበዝሐ ሓደጋ ተሽከርከርቲ ዘለዋ ኣህጉር ኣብ ዓለም ብሓፈሻ ዓመታዊ 1.3 ሚልዮን ሰባት ብሓደጋ ተሽከርከርቲ ህይወቶም ይሰኑ ካልኦት 10,000 ድማ ብሰንኪ ሓደጋ ይስንክሉ ወይ ድማ ይቆስሉ ሓደ ካብ 4 ካብቶም ብሓደጋ ተሽከርከርቲ ዝሞቱ ሰባት ኣብ ኣፍሪቃ ይጋጥም እዚ ዝኸውን ዘሎ ኣፍሪቃ ትሕቲ 200 ኣብ ዓለም ዘለዋ ተሽከርከርቲ ጥራይ እናሃለዋ ኮይኑ ምስ ካልእ ክነጻጸር እንከሎ ኣዝየን ውሑዳት ተሽከርከርቲ እናሃለዋ ሓደ ርብዒ ሞት ከጋጥም ኣዝዩ ዘተሓሳስብ ከም ዝኾነ ውድብ ሕብራት ሃገራት ገሊጹ ውድብ ሕብራት ሃገራት ዋዕላ ድሕነት ጽርግያ ዝሓለፈት ወርሑ ጉንበት ኣፍልጦ ሓደጋ ተሽከርከርትን ምክልኻሉን ጎስጓስ ዝካየደላ ወርሑ ኮይና ኣብ ኣፍሪቃ ዘሎ ሓደጋ ተሽከርከርቲ ከም ናይ ኤውሮጳ ብ3 እጥፊ ከም ዝዓቢ ተገሊጹ ኣብ ኣፍሪቃ ካብ ካልእ ዓለም ኣዝየን ውሑዳት ተሽከርከርቲ እናሃለዋ ዝበዝሕ ሓደጋ ዘጋጥመሉ ምኽንያት ጉድለት ወይ ድሩት ትሕተ ቅርፂ ሸለልትነት መራሕቲ ተሽከርከርትን ዘይምእዙዝነት ንሕጊ ትራፊክን ምጥቃም ኣረግቶት ተሽከርከርቲ ካብ መጠን ንላዕሊ ጽዕነት ኣብ ናይ መጓዓዝያ ህዝብን ካልእን ክጥቀስ ይከኣል ብሓደጋ ተሽከርከርቲ ኣብ ዝሰቐትሉ ሰባት ቀዳሞት ኣጋር ቀፂሎም ድማ ተጠቀምቲ ብሽክለታን ሞተር ብሽክለታን ካብ ዓቐን ንላዕሊ ሰብ ዝጽዕና ናይ መጓዓዝያ ኣውቶቡሳትን ዝገጥመን ሓደጋ እዩ
ኣጋርን ተጠቀምቲ ብሽክለታን ግዳያት ክኾኑ ንዕኦም ተባሂሉ ዝህነጽ ማርሻ ቤድን ናይ ብሽክለታ መስመርን ዘየሎ ብምዃኑ ብሓፈሻ ድማ ሕጊ ትራፊክ ብግቡእ ዘይምኽታል ዝስዕብ ሓደጋታት ከም ዝበዝሕ ተፈሊጡ ኣብ እተዓዳድላ መምርሒ ፍቓድ ተሽከርከርቲ እውን ሰፊሕ ዝርግሐ ዘለዎ ብልሽውና ከም ዘሎ ዓሰርታት ኣሽሓት መራሕቲ መኪና ግቡእ ተዓሊም ምምራሕ ዝተኸተሉ ከም ዘይኮኑ ገሊኦም ፈጺሞም ዝኾነ ትምህርቲ ከም ዘይወስዱ ሕግታት ትራፊክ ዘይፈልጡ መካይን ክመርሑ ምርኣይ ልሙድ እዩ ብሰንኪ ሓደጋ ተሽከርከርቲ ካብ ዝሞቱ ዝበዝሑ ሰባት እቶም ካብ 15 ክሳብ 29 ዘዕድሚኦም ኣፍረይቲ ዜጋታት ከም ዝኾኑ ክፍለጥ እንከሎ ብዙሓት ኣብ መስገሪ ጽርግያ ምልክት ዜብራ እናተጠቕሙ ዝቕተሉ ኣጋር ይርከብዎም ተወሳኺ ሞሮኮ ቋንቋ ኣማዚቕ ኣብ ኣብያተ ትምህርትታት ክወሃብ ከም ዝኾነን 14 ሚልዮን ተምሃሮ ብቋንቋ ኣዲኦም ክመሃሩ ክጅምሩ ከም ዝኾኑ ሚኒስትሪ ትምህርቲ ሃገር ሓቢሩ ቋንቋ ኣማዚቕ ወይ ከዓ በርበር ሓደ ካብ ቋንቋ ደቀባት ኮይኑ ብቋንቋ ዓረብን ፈረንሳን ተዓብሊሉ ኣብ ኣብያተ ትምህርቲ ክወሃብ ኣይጸንሐን ኣብ ገለ እዋን እውን ፈጺሙ ተኸልኪ ዝመጽእ ሰሞን ብኻልእ ትሕዝቶ ክሳብ ንረኸብ ሰናይ ቅነ